بسم آب ووالد ومنفس قدوس أحد أملاك آمين. سلام أملاك يزحلكم كوراس الدرس غير أملاك كما يبلكم كما ناس عزلنا ديابتكم أوز لكم جوا سلام كتكونوا نتمنخو مش مبارك زون كاوز حلفة ملك إيمان فساوي زغد سلام كاوناي معرف كلتا أوز حلفة سلستنا تتات أفقر فوتوتخا قدمي ملكي متحققات زير إنا نيرنا كزون كالاينتوي ምእንቲ ብጻይካ ጸሊ ዝብል ክንርኢና ሳብስክራይብ ላይክ ሸር ብምግባር መበረታዕኹም ይፈልየና ናብኡ ከብለኩም ምእንቲ ብጻይካ ጸሊ ኣስተውዕል ንብጻይካ ከም ነፍስኻ ኣፍቅሮ ኢኻ ተባሂልካ ዘለኻ ወንጌል ሉቃስ ምዕራፍ 10:27 ስለዚ ከምቲ ነፍስኻ ካብ ውድቀት ድሒና ወራሲት መንግስተ ሰማይ ክትኸውን ትጽልየላ ንብጻይካ እውን ከምኡ ኢልካ ጸልየሉ ካብ ዘጋጥሞ ውድቀት ጭንቀት ሕማም ማእሰርቲ ክሕደት ንኽድሕን ደጋጊምካ ጸልየሉ ክቡር ሓወይ ልዕልቲ ብንምዋት ጉልበት ሞራል ትሕግዞም ብጸሎት ሓግዞም ንሓውካ መኺርካዮ ምስማዕ ተኣቤካ ጸልየሉ ዳ እምበር መኺረዮ ምስማዓዊን ኢልካ ስቕይ ትበል ኣብ ህይወት ክርስትና ካብ ምእንቲ ድሕነትና ኣሕዋትካ ምጽላይ ዝዓቢ ስነ ምግባር የለይ ስለዚ ምእንቲ ኣዕሩኽትካ ስድራቤትካ ሃገርካ ከምኡውን ምእንቲ ኣዕሩኽትካ ስድራቤትካ ሃገርካ ከምኡውን ምእንቲ ድሕነት ዓለም ጸሊ እዚ እንተገበርካ እታ ፍጽምቲ ፍቕሪ ምሳኻ ምህላዋ ተረጋግጽ ኢኻ ኣስተውዕል ምእንቲ ብጻይካ ምጽላይ ማለት ካባኻ ንላዕሊ ኣውሊጹ ክሕግዞ ናብ ዝኽእል እግዚኣብሔር ምሕላፍ እዩ ሕጂ ነዚ ክብለካ ዝጸናሕኩ መረጋገጺ ኾነኻ ክልተ ጽቡቓት ታሪክ ክበካ እየ ታሪክ ክልተ መነኮሳት ምእንቲ ዝወደቐ ብጻዩ ጸልዩ ንሓው ዘድሐነ መነኮስ ክልተ መነኮሳት ክብረ በዓል ናይ ቅድስቲ ድንግል ማርያም ንምብዓል ናብ ርሑቕ ዝበለ ገዳም ተወገሱ ካብ ንውሓት ጉዕዞኦም ዝተለዓለ ከዓ ብጥሜት ጽምእን ተሰነፉ እቲ ሓደ መነኮስ ብማዕዶ ዓዲ ስለ ዝረኣየ ናብኣ ኣትዮም ነብሶም ከፍቅዱ ነቲ ካልኣዩ ብሓሳብ ኣቕረበሉ እቲ ካልኣዩ ግን ንዒቐ ናብ ዝገደፍክዎ ዓለም ኣይኣትን እየ ኢሉ ነጸጎ በል ኣነስ ኣመናት ሰኒፈ ስለ ዘለኹ ነብሰይ ፈቒደ ክመጸካ እየ ኢልዎ ኸደ ኣብቲ ዓዲ ምስ ኣተወ ቀዲሙ ዝረኸበ ገዛ እንዳስዋ ብምንበራ ኣብ ጥራይ ከውዱ ክሳብ ዝሰክር ሰተየ በዚ ከየውቅዕ ምስታ በዓልቲ ስዋ ብዝሙት ወደቐ ንጽብሒቱ ነብሱ ምስ ፈለጠ ብዝሙት ከም ዝወደቐ ተረድኦ በዚ ተስፋ ቆሪጹ ንህይወቱ ምንኩስና ገዲፉ ናብ ዓለም ክምለስ ወሰነ ውሳኒኡ ንዓርኩ ክነግሮ ኸደ እቲ ዓርኩ ምሉእ ለይቲ ክጽሊ ሓዲሮስ ክጽሊ እውን ጸንሖ ብውድቀቱ እናበኸየ ዘጋጠሞ ነጊሩ ናብ ዓለም ከም ዝምለስ ኣፍለጦ እቲ ንጹህ ዓርኩ ብዝሰምዖ ከይተድሃለ ከምዚ በሎ ዓርከይ እምበኣር ንበይነ ይኮንኩን እዚ ኩሉ እኩይ የውዲቕኒ ትማሊ ገዲፍካ ንምስከድካ ከርከበካ ደድሕሪኻ መጽየ እንተኾነ ግን ክረኸበካ ይከኣልኩን ናብ ዳ ስዋ ኣትኹ ክሳዕ ዝሰክር ከዓ ሰተኹ ምስታ በዓልቲ ስዋ ብዝሙት ወደቅኩ ለይቲ ነብሰይ ምስ ፈለጥኩ ሓሪቐ ነታ ሰበይቲ ቀተልክዋ ዓርከይ ንስኻ ብዝሙት ጥራይኻ ወዲቕካ ኣነ ግን ብዝሙት ወዲቐስ ቅትለት እውን ወሲኸሉ ኣብ መንጎ በብኸያት ተነኽነኸ እቲ ዝወደቐ ብጻዩ ነዚ ምስ ሰምዐ ኣዝዩ ተደነቐ እሞ ካብ ናተይ ዝዓቢ ሓጢኣት እንተፈጺምካ ደኣ እንታይ ትጽበልኻ ንኸይድ ናብ ዓለም ናብራና ንጀምር በሎ እቲ ንጹህ ድማ እቲ ንንስሓ ሓጢኣተኛታት ዝቕበል ኣምላኽ ንንስሓይ ከም ዝቕበሎ ይኣምን እየ ድሕሪ ክብረ በዓል ኣብቲ ገዳም ሰብኣየ ክኣቱ እየ ንስኻ እውን ዓርከይ ተስፋ ከይቆረጽካ ንዓይ ካብ ሓጢኣተይ ይበዝሕ እሞ ትሕግዘኒ በሎ እቲ ዝወደቐ ብቓል ብጻዩ ተስፋ ገይሩ ንስኻ እኳ ተስፋ ዘይቆረጽካስ ኣነ ደኣ ከመይ ተስፋ ዘይገብር ኢሉ ብሓንሳብ ጉዕዞኦም ቀጸሉ እቲ ኽብረ በዓል ምስ ሓለፈ ከዓ ክልቲኦም ኣባዓቶም ሰብኣየ ጀመሩ እቲ ንጹህ ከንሱ ምእንቲ ብጻዩ ነብሱ ዘርከሰ መነኮስ ኢዱ ብደም ክሳዕ ዝበጽሕ ጸብ ብስግደትን ጾምን ኣምሪሩ ጸለየ ኦ ኣምላኽ
ነዚ ዝወደቐ ብፀይ ካብ ሓጢኣቶም ፀህዩና በለ ጸለየ። ኣብ መወዳእታ ከዓ ቅድስት ድንግል ማርያም ተገሊፃ ሓጢኣቱ ከም ዝተሓደገሎ ወሰረቶ። ህይወት ምንኩስናኦም ከዓ ቀጸለ። ኣደናቂ ፍጻሜ። ክቡር ሓወይ እዛ ታሪክ ኣብ ህይወትካ ዓብይ ቦታ ስለ ዘለዋ ሸልለይ ትበላ። ሳብ ሕጂ ክሓተካ ሓቂ ድማ መልሰለይ። ክንደይ መዓልቲ ምእንትቶም ዝደኸሙ ጸሊኻ? ክንደይ መዓልቲ ምእንትቶም ገና ናብ ቤተ ክርስቲያን ዘይመፁ ጸሊኻ? ክንደይ መዓልትኸም ምእንትቶም ካብ ሃይማኖቶም ዝዓለው ጸሊኻ? ክቡር ሓወይ እዚስ መንፈሳዊ እየ ከዓ ይብል ትብል ቋንቋ ፈፂምካ ከይትጥቀመላ። ንስኻ ሓቀኛ ክርስቲያን ሰርሖ ዳኣ ስራሕ። ሓቀኛ ክርስቲያን መፈፀምታይ መፈፀምታ እዚ ሓወይ መፈፀምታ ቅዱሳን ንግበረልና ኢሉ ደኣ ይጽልእ እምበር እዚስ እናበለ ቃል ፍርዲ ኣብ ልዕሊ ሓው ኣይንብርን። ነዛ ካልእቲ ታሪክ ተዓዘባ። ካብ ታሪክ ኣባ መቃርስ ርኩሳት መናፍስቲ ናይ ምልላይ ጸጋ ዝነበሮም ብቑዕ ኣቦ እዮም። ሓደ መዓልቲ ንሓንቲ ኣመንዝራ ኣተኪሮም ጠመትዋ እሞ ብዙሓት መናፍስቲ ኣብ ነብሳ ተዓዘቡ። እዚ ከዓ ከምቲ ኣብ ማርያም መግደላዊት 7 ኣጋንንቲ ነበርዋ ተባሂሉ ብወንጌል ማርቆስ ዝተነገረ ማለት እዩ። ወንጌል ማርቆስ ምዕራፍ 16 ፍቅዲ 9። ኣባ መቃርስ ብኹነታት እታ ሰበይቲ ኣዝዮም ሓዘኑ። ናብ እግዚኣብሔር ከዓ ከምዚ ኢሎም ጸለዩ። ኦ ፈጣሪዬ ክሳዕ መዓዝ እያ እዛ ሰበይቲ ማሕደረ ኣጋንንቲ ክትኸውን? ክሳዕ መዓዝ ንሕግኻ እናጠሓሰት ነብሳ ክተጥፍእ? ሎምስ ይእኸላ እቶም ምስኣ ዘለዉ ኣጋንንቲ ናበይ ይሕለፉ እሞ ንዓይ የሳቅዩኒ። እዚ ኢሎም ምስ ጸለዩ እቶም ኣጋንንቲ ካብታ ሰበይቲ ናብ ኣባ መቃርስ ሓለፉ። እዚ ከዓ ከምቲ ኣብቲ መንእሰይ ዝነበሩ ኣጋንንቲ ናብተን ሓሰማታት ዝሓለፉ ማለት እዩ። እታ ሰበይቲ ካብ ምግባር ሓጢኣት ናብ ምግባር ጽድቂ ኣተወት። ኣባ መቃርስ ድማ ኣበርቲዖም ብምጽላይ ብምጻም ነቶም ኣጋንንቲ ኣቃጸልዎም። እቶም ኣጋንንቲ ነንሕድሕዶም ካብዚ መነኮስ ንውፃእ ብጸሎትን ጾምን ምስፋር ከሊኡና እናተባሃሉ ካብ ኣባ መቃርስ ወፁ። ተመልከት ፍቕሪ ማለት ከምዚ እዩ። ኣባ መቃርስ ብዝገበርዎ ጸሎት እታ መንዝራ ንመንግስተ ሰማያት በቕዐት። ነዚ እየ ቀድም ኣቢለ ከምቲ ንስኻ ወራሲ መንግስተ ሰማይ ክትኸውን ትጽሊ ንብጻይካ እውን ጸልየሉ ዝለካ ምእንቲ ብጾትካ ጸሊ ጸሊ ጸሊ። ክቡር ሓወይ ሓደ ክንተሓታተሉ ዝደልዮ ጉዳይ ኣሎ። እዚ ከዓ ጉዳይ ድሕነት ስድራቤትካ እዩ። ምናልባት ንስኻ ብምሕረት ኣምላኽ ተጸዊዕኻ ቃሉ እናተመገብካ ነብስኻ ንመንግስተ ሰማይ ተዳልዋ ትህሉ ትኸውን። ስድራቤትካ ሰበይትካ ደቅኻ ወሊድካ ሸልል ኢልካ ክትሓልፎ ዘይግባእ ሕቶ እዩ። ኣስተውዕል። ስድራቤትካ ካባይ ክርከብዎ ዝግብኦም ሓገዝ ዘይምርካቦም ናብ ገሃንም ዜጋ ክኾኑ ከም ዝኽእሉ ደጊምካ ኣስተውዕል። ደጊምካ ከዘኻኸረካ ብዛዕባ ሓጢኣት ብጸጋም ጻድቃን ብየማን ጎይታ ዝቆመላ መዓልቲ ክትዝከር ከለኻ ጉዳይ ስድራቤትካ ተሓሳስበካ ኣለዎ። ምእንቶኦም ብምጽላይ ከምቲ እቲ ንጹህ መነኮስ ኣባ መቃርስ ዝገበርዎ ክትገብር ይግብአካ። ክቡር ሓወይ ነታ ነቢ ሙሴ ነዚ ህዝቢ ተጥፍእ እንተኮይንካ ንዓይ እውን ካብ መዝገብ ህይወት ደምስሰኒ ዝበለ ቃል ክትዝክር ከለኻ እንታይ ይስምዓካ? እንታይ ክብል ከም ዝደለኹ ብሩህ እዩ። ማለት ንስኻ ምእንቲ ስድራቤትካ ምጽላይ ክሰኣነካ ከሎ ከም በዓል ሙሴ ግን ምእንቲ ሃገር ሙሉእ ይጽልዩ። መሓሮም ዘይትምሕሮም እንተኮይንካ ግን ንዓይ ምስኦም ኣጥፍአኒ ይብል። በቃ ናይ ወይኒ ድሕነት ይትረፈኒ ይብሉ። ክቡር ሓወይ ናይ ወይኑ ድሕነት ዘገድሶ ሰብ ኣይትኾን። ስድራቤተይ ኣድሕነለይ፣ ኣዕርኽተይ ኣድሕነለይ፣ ገራውተይ ኣድሕነለይ እናበልካ ጸሊ። እዚኣ ክትገብር እንተኽኢልካ ኣብ ብጾትካ ዘለካ ፍቕሪ ብጽቡቕ ምህላው ኣረጋገጽ። እዛ ፍቕሪ እያ ድማ ንቅዱሳን ተምስለካ። ከምቲ ኣነ ንክርስቶስ ዝመሰልክዎ ንስኻትኩም እውን ንዓይ ምሰሉ። ቀዳማይ ቆሮንጦስ ምዕራፍ 11 ፍቅዲ 1 በርትዕ። እሺ እምበኣር ዝነበረና ካልኣይ ነጥቢ ኣብዚ ወዲእና ኣለና። ሳልሳይ ነጥቢ ሒዝናልኩም ክሳብ ንመጽእ ሰናይ ቀነ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።